أبزن زحلف حيالو عامتات نعلمنا سب السرحون كمون بتفترو حيالو تساقمات تخسيتهم يوم إزوم تساقمات زولو دوم دما سبات كفانا قولون تفترو كزانابلو ترأيم يوم إزوم استخصتو تساقمات حتو حانت هاجر زيكونا حتو نايمل عالم كونو كيلوم يوم كابز بمبقاسين هاجرات بحبار نايزز ورد تساقم مفتاح زتفلالي ودبات بمفتار كنقسقاسا زتجددا قال كابزن ودبات نمتقاس ودب حبرات هاجرات ودب تعنا علم ودب مقبع علم وزتيهم نايلومي مدبنا مبار اتي 16 قمتي تخبير زوعل علماوي معلت مقبي كخون علماوي معلت مقبي اقداسنتو لعل كابز قبرو مهنت بغطا مسي ودق سبات سلستا أسر كمون مأزاو مقبي أب أكلاون أمراون عبيد دق سب أبركتو عزوز سلزغونا علمنا لعل تخرط بمهاب عسوش تشات قمتي علماو معلت مقبي كتكون توسينا أب هاجرنا ون انت مزانا كم أكلنا يزودب أقداسنت زمعلتي بمغنزاب كاب دحرنا صنتات حيزو بتخطات علي أبستفلالي زوباتات هاجرنا نزعلت نمزكارن كمون كل أكلات منغستي وكلت استفلالي ودبات حارستوت أبز معلتي بمستاف قسقاس لمعاتن اتن وحسنت ما أزو مقبي نمرقات زكايت زلو تعارن زقن قملون كمون فريات حارستوت أبتعدت زقربلون لعلو خلو دما نقحات هزبي أب قداي ما أزو مقبي ما انت كبرخ التذكر معلتي لو ما عمتون ولاوكا متأخاب زفكر قزين تزيكونا نقصالنت مفراي وحس ما أزاو مقبي بحبار نسرح بزبل تيما تذكيرات وعلال علماو معلت مقبي نبلو انتايو بفولوي أب عمت حانت قزي خبر نعانا تراي زيكونا بعلم درجة مالتي بعلم درجة زخبرو له زي علماو معلت مقبي انتايو أب حانت وان أتوكيركا بزعبا وحسنت مقبن ما أزاو مقبن ويدما بحفشو ما أزاو مقبي أتوكيركا نمزراب مالتي حجي اتنبلعو زتفلا لي خون ما أزاو خون تعنا زلو متان خون تبهيلو إذا معلت زيات مريسا زبز حسب كبدا يملا ليلو زخونه نغير زبلع ግን تعናው ዲው تعናው ይኮነን ፈጽሙ ኣብ ሓሳቡ ዘአቱ ይኮነን ግን አተኩሩ በዛ ማዓልት እዚኣ ንኹሉ ናባና በኤርትራ ጥራይ ዘይኮነ ኣብ ሙሉ ዓለም አተኩሮም መታን ኣብ ማኣዛዊ መግብኽ ሓስቡ ተባሂሉ ዝቆመት እንዳ ናይሎ ዓመት አርእስቲ ወይ ቴማ ንቀጻልነት መፍራይ ውሑስ ማኣዛዊ መግቢ ተባሂላ ኣመጽያ ንቀጻልነት መፍራይ ውሑስ ማኣዛዊ መግቢ ጥራይልና ይኮነን በሓባር ንስራሕ تا بحبار نيرترا تراي كونتن مس عالم سلازامدنا مس عالم تزامدنا بحبار نسراحات ورزلا بوليس من دستي إرترا أب قداي مرقات وحسنت مأزاو مقبي انت يمثل بوليسي كتمتخلخ خمزي ممرحة مالتنديو نتصور ممرحة له تمنقستي ولازم منستر حرشاون نتصور ممرحة له انتايو اتي ياتاوي زخونه لدحريت زغوتنا نبرنا حريشا اسرارها محرس نعو قيرنا اب نزياده افراي زخونلو خونتات ناي اتاوتاونتن تو اخلقون زخون عينت ولا ابتي ناي انسساتات بقوم اينا خنريو نزيتات كنقيرو إنا نقول زلنا أب حريشة خام مسنوعي عينت سرحات كانت أتاتو إنا نقول زلنا مقنعاتو بفلا بإريترا
ዝናብ ዝተኣማምነካ ኣይኮነን ولا بتي السرارحنا تنزناب أو وحيدو ختبل قال ختبل تراها تنبر زيادة ما يصير خدنا ينفلتن تبز بلت ما يكون عقوم ولا لنا حنت خابتن بوليسي تاتنا ناي محرس يا تاو محرس كنقير ولا لنا إذا حنت خلايت بوليسي ناي نزيتات تغيرك لا محايش كا زي تمسؤول مخنيات لنا نتناي مرمر سرحاتنا نا خمسنا يبعلا بحال حالة زقبرو نعون بستفعل من قدي مرمر نداكايدو ممحياش ناي أتاودنت مقبي بستفعل أتاودنت مرامرو اليوم مرط زر خان حارس يعدلو اليوم زخا حدا خابت بوليسي حجي مرط زر ختبل كل خد ناي نوح وان تمراميرهم زوجو نحرستو تزعدل مالتي بسرعة مسكرنات قال كله وهاوي بتناتنا أكلات كوميتيات فليات ون علوا حجت بوليسيس نتصوري عبيت نايتي حرشاوي السرار حنا كنكير إنا نقول زلنا كمتي أقدمو استقلته منغستي إرترا هزبي قرب مأزاو مقبي أب قربون انت كركب بقدامنت وحسنت ماي نمرقاز عبيتن أشتون كزنت ماي بمسرح أفريات حرشة نخعبي لعل درخيت كفتر كيليو ناي مسنا أو سرح كسرح تخوينو أم ناي مريتن ماين معقاب أب ديغاتات مسرح زدي بحالا ديغاتات عبيتن أشتون تساريحنين ولا بقصر خطو يأخذ لها تسعة عبيت استراتيجيكاو دلدلات ديغاتات ساريحنا إذن تايو تبز بلت ماي نمعقاب بغنياتو خمت عنتو ويا بتقدم التزارب كله إيرترا نرئسو ولا زخوابنا سمئي ناي ماي تسانحوي بغنياتو أين عقوبون حمدنا حيزو طف زناب تمتي نحنا خي عقوبنا ينسنح حجيجن بزو حق قلبو سلت تقبرلو نتي ماي كعقوبلو مريث كعقوب كتحزلو زخل من قد تاسو بزو يسرح له حجزي نتي ناي حرشاوي لمعاتك يمعبلو مالك ماي كلمي ديغا مسرحو قرب يوعدنا نيرن حجي حاجه يكون كله كم تدلي لك من ديرنا حجي كن ديغا مستقبره نسخان سرخاني منغسي ابزن انا عبي نغير يرنا عبي نغير نحنا حجي نا منغسي غداي تودي نحنا غداي طرح تريف زلو نحنا كما غيرنا نزي مريت زال معنا لنفسنا خوينا نهاجرنا نخون زل زلو ماي اخولن تروفون ماي علنا دخلنا حلفنا إن زيال نخمن حساب زي أجنا بزيا كنتي أقول لعطي الصباي كنتي شو نقول لو كبا أبزيا حرشنا عفون زرينا عفون مزرعنا يا ولا أنت زنا يكسرنا هبانا لنا روحهم أنت حرسنا كم درنا نقدم فري كأخ أقرأ خا باباي فري أقرأ خا مستباباي خا الراشي دخل ሚኒስትር ሕርሻ ኣፍራይነት ሓረስቶት ንምዕባይ ዝተፈላለዩ ንጥፈታት ኣብ ምክያድ ዝርከብ ኮይኑ ብፍላይ ድማ ኣብዚ እዋን ንኡስ ውሁድ ስድራቤታዊ ሕርሻ ኣብ ሓረስቶት ብምትእትታው ኣብ ሓረስቶት ርኡይ ለውጢ ካብ ዝምፅእ ዘሎ ዕውት ስራሕ ክበሃል ይከኣል ስድራ ማይ ኣለዋ ኩሉ ትሕዝቶ ሃልይዋ ነቲ መኣዛዊ መግቢ ብኸመይ ተማዕብሎ እንድያ ሕጂ ኣብታ ትወሃቦ ሄክታር ዝተፈላለዩ ፍረታትን ኣሕምልትን ከብቁል ክኽእል ስሉ ንኣሕምልቲ ዝኸውን ቦታ ኣላቶ ንፍረታት ዝኸውን ቦታ ኣላቶ ንእሽተይ ኮላታ ቦታስ ኩሉ እያ ትሕዝ ንእንስሳ መግቢ ቀጠልያ መግቢ ተፍሪ ከዓ ንእሽተይ ቦታ ኣላቶ ሓንቲ ንፀባ ተባሂላ ወይ ከብቲ ክትወሃቦ እያ ወይ ድማ ጤለ በጊዕ ክወሃቦ እየን ንፀባ ናይ ጤል ዝበዝሕ ዝጥቀሙ ከምዚ ኣብ ንኡሳን ኣብ ዞባታት ኣብ ዓንሰባ ኣብ ብዙሕ ቦታ ንርኢ ኢና ሕጂ ኣብ ዓንሰባን ኣብ ደቡብን ኣብ ማእከልን እዩ ዝፍተን ዘሎ እዚ ናይ ንኡስ ውሁድ ስድራዊ መደብ ሕርሻ ዝበሃል ፅቡቅ ውፅኢት ከዓ ከምፅእ ጀሚሩ ኣሎ ሓደ ንርእሶም ይጥቀሙ
ካልኣይ ከዓ ተዓንተ ወይ ዝበልኩ ንግዳዊ ዓይነት ኣሰራርሓ የተኣታትዉ ስለ ዘለዉ ፀብኦም ይሸጡ እቲ ካልእ ፍርያቶም ንርእሶም ክኢሎም እውን ይሸጡ ሕጂ እዚኣ እንዳሰፍሐት ትኸይድ ኣላ ብጀርዲን ተኾነ ሕርሻ ዘይነበረና ጀርዲን ከዚ ዲጋ ካብ ዝትከል ብጣዕሚ ፅቡቅ ጉዕዞ ንጓዓዝ ኣለና በዚ እሕምልቲ ንጥቀም ኣለና በዚ ከዓ ጥሪትና ካብ ቀረባ ትሰትላ ወንነብስና ንምሕፃብ ድዩ ንድኾነ ፅቡቅ ኣለና ማለት እዩ ካልእ ጋሙስ ተዋሂብና ወሊዳ ሃለይ ፅቡቅ ወሊዳን ንጥቀመለን ኣለና ሊትሮ 25 እንዳሸጥና ዕዳጋ ወሲድና ንሊትሮ 25 ንሸይድ خذ ኣለዋ ደርሁ ከዓ ተሰማሚዓና ኣለና ምሳና ዝኸዳ ዓቕምና ድኾና ብዛዕባ ደርሁ ከዓ ደቂ ኣንስትዮ እቲ ዓቕሚ ዝተዋሃብናዮ ፅቡቅ ንጥቀመለን ኣለና መጎጋት ሓነት ከዓ ቅድም ብዙሕ ዕንጨይቲ ብኣድጊ ነምፅእ ፀርና ከዓ ብዙሕ ብጾርና ከዓ ነምፅእ ንጥቀም ነርና ሕጂ ግን ብውሑድ ዕንጨይቲ ብቀሸብ ጌርና ማለት እዩ ቀሸም ጌርና ንጥቀም ከምዚ ቃንጫ ድዩ ኩቦ ገለ ጌርና ንጥቀም ማለት እዩ ምስ ምምፃእ ኮቪድ-19 ሃገራት ዶባትን ከዓፅዋ ምንቅስቓስ ካብን ናብን ዝተቆረፀሉ እዋን እዩ በዚ ምኽንያት ብዙሓት ሃገራት ኣብ ቀረብ ምግቢ ክሽገራ ተረኣየንን ኣብ ሃገርና ኸ እንታይ ይመስል ኣብዛ ሒዝናያ ዘለና ዓመት ዕስለ ኣንበጣ ካብ ጎረባብቲ ሃገርና ናብ ሃገርና ብምእታው ኣብ ዘራእቲ ጉድኣት ንኸይውርድ ዝተገብረ ፃዕሪ እውን ሓደ ካብ ፍሉይ ስራሕ እዚ ዓመት እዩ ኮቪድ-19 ጥራይ ኣይኮነን እቲ ሽግር ለሚድዎ ክከላኸለሉ ፀኒሑ እቲ ህዝብና ብፍላይ ሓረስቶት ኣብ ካልእ ባልዓት እውን ፅቡቅ ክከላኸሉ ፀኒሖም እዮም ሕጂ ባልዓት ናይ ሕርሻ ብዝተወሃሃደ መንገዲ ባልዓት ዝከላኸለሉ መንገዲ ክከላኸሉ ፀኒሖም ብጀኩ እውን ኣንበጣ ኣለካ ምድረ በዳ ኣንበጣ ነዚ እውን ብዝተፈላለየ ምሕደራ ኣብ ምቁፅፃር ኣእትዮሞ ከምዚ ክገብሩ ዝኽኣሉ እንታይ እዩ እተን ኣሃዱታት ዝተፈላለዩ ኣሃዱታት ኣብ ሙሉእ ኤርትራ ዳርጋ ከምዚ ምስረታ ተገይሩ ዝበዝሓ ኣብዚ ናይ ሰሜናውን ደቡባውን ቀይሕ ባሕሪ እየን ግን ኣብ ጋሽ ባርካ ኣለዋ ኣብ ኩሉ ተዘርጊሐን ድሓር ውሁድ ዝኾነ ዓይነት ኣሰራርሓ ስለ ዘሎ ኣንበጣ ክንከላኸል ክኢልና ቅድሚኡ እውን ካልእ ዓይነት ባልዓት ነይሩ እዚታት ምስ መፀ ናይ በዓል ኮቪድ እቲ ሰብሲ ነቂሑ ፀኒሑ ከላኸል ኣሎ ክሳዕ ሕጂ ድሓን ኣለና ኢና ንብል ተስፋ ንገብር ከዓ ብከምኡ ክንቅፅሉ ሕጂ እዚ እንታይ እዩ ቀዳማይ ነገር ብድሆታት ኣለዎ ግን ኣብቲ ርእሲ ብድሆታት ከዓ ንርእሱ ዝኸኣለ ዕድላት ኣለዎ እቲ ሓረስታይ ካብ ስርሑ ጠጠው ኣይበለን እዚኣ እታ ዕድል ኣብታ ስርሑ ኸይዱ ፅቡቕ ናይ ሕርሻ ስራሓት ክሰርሕ ኢና ንሪኦ ዘለና ፅቡቕ ምዕባለታት የርኢ ኣሎ ሓገዛት ከዓ ብዝተፈላለየ መንገዲ ምስ ብምርድዳእ ናይ ሚኒስትሪ ሕርሻ ኣብ ናይ ንህቢ ድዩ መዓር ኣብ እንቋቑሖን ናይ ደርሁት ጭቃዊት ምዕዳል ስጋን ውፅኢት ስጋን ፀባ ውፅኢት ፀባ ኣብዚታት ብዙሕ ለውጥታት ንርኢ ኣለና ከምቲ ዓንተ ወይ ዝበልኩ ሕጂ እዚ ለውጥታት እዚ ኣየሰንበዶን ኮቪድ መፂኡ ኢሉ ኣብ ካልእ ሃገር ንርኢ ኣለና ሰንቢዱስ ኩሉ ዋላቲ ናይ ሕርሻ እቶታውነት እውን ክዝሕትል ንሪኦ ኣብዚኣ ግን ዋልሓንቲ ምዝሕታል ትበሃል ኣይርአናን ኣብ ዕዳጋ እውን መፅእ ኣሎ ካልእ ትረፍ ፅቡቕ ኣብ ዕዳጋ መፂኡ ሸይጦም ዓዶም ምለሱ ንርኢ ኣለና ስለዚ እቲ ብድሆታት በተን ዕድላት ሽፈን ኣለዋ ማእዛዊ መግቢ ክበሃል እንከሎ ብዘይካቲ ሓረስታይ ኣፍርዩ ዘእተዎ ጥራይ ዘይኮነ ተፈጥሮ ዝዓደልና ፀጋታት ባሕርና እውን ሓደ ካብ ኣካል ማእዛዊ መግቢ ሃገርና እዩ ኣብቲ ናይ ባሕሪ ሃብቲ ባሕሪ ክንርኢ ከለና ዓሳ ጥራይ ይኹንና ንርኢ ዝተፈላለዩ ናይ ሃብቲ ባሕሪ ፀጋታት እውን ኣለውና ዓሳ ዝተፈላለዩ ዓይነት ዓሳ ሃብታም እዩ ዝቀይሕ ባሕሪ ዝተፈላለዩ ከዓ ካልእ ናይ ሃብቲ ባሕሪ ዝተፈላለዩ ሽም ሒዞም ዝመፁ እውን ኣለውና ሕጂ ማእዛዊ እዩ ንሕና ንሪኦ እንታይ እዩ ዓሳ ኹን ቶም ካልኦት ናይ ሃብቲ ባሕሪ ውፅኢታት ነቲ ማእዛዊ መግቢ ዝያዳ የህብትምዎ ማለት እዩ ሕርሻ ጥራይ ይኹን መግቢ ዝበካ
ሃብቲ ባሕሪ እውን መግቢ ህበካ ክልቲኡ ተዋሃሂዱ ነቲ መኣዛዊ መግቢ የማዕብለልካ ንዕኡ ከዓ ኣብቲ ናይ ንቕሓት ናይቲ ህዝቢ ከመይ ገይሩ ዝሰርት ብዙሕ ፃዕርታት እዩ ዝካየደሉ ከም ፅላት ናይ ሕርሻ ጥራይ ዘይኮና ብሓባር ከዓ ምስ ናይ ሃብቲ ባሕሪ እውን ንሰርሕ ኢና ማለት እዩ ሳላ ንጹር ፖሊሲ ዝሓለፉ ዓመታት ኣብ ምርግጋጽ ውሕስነት መኣዛዊ መግቢ ኣበርቲዕና ዝሰራሕና ቀረብ ኣሕምልትን ፍረታትን ጸባን ውፅኢት ጸባን ከምኡውን ውፅኢት ስጋን ካብ ዕዳጋና ኣይተፈልየን ዘሎ እዚ ከዓ ድምር ውፅኢት መንግስትን ህዝብን እዩ ከምዚ እንዕዘቦ ዘለና ዕዳጋታትና ብቐረብ መኣዛዊ መግቢ ዝመልኡ እዮም እንተኾነ ኣብ ኣጠቓቕማና ግን ገና ንቕሓት ስለ ዘድልየና በዚ ኣጋጣሚ ኣመጋግባና በቲ ጥዕና ክህበና ዝኽእል ኣመጋግባ ተጠቀምቲ ክንከውን ሓደ ካብ ቀንዲ ዕላማ 16 ጥቅምቲ እዩ እንታይ እዩ በዚ መዓልቲ እዚ ናይ ዝተፈላለዩ ዓይነት ትምህርቲ ብፍላይ ኣብ መኣዛዊ መግቢ እንድያ ተተኩርታ ኣርእስቲ ከመይ ገይሩ መኣዛዊ መግቢ የማዕብል ሓደ ስድራ ቤት ወይ ውልቀ ሰብ ዝኾነ እንዲና ንብል ዘለና ተም መኣዛዊ መግቢ ዝበሃላ ከም ዝበዓል ፕሮቲን ካርቦሃይድሬት ወይ ድማ ጸዓት ጽሕጎ ገለ እንዳበልካሲ እቲ ሰብ ነቲ መኣዛዊ መግቢ ተኸቲሉ ክበልዕ ክኽእል ኣሎ ነቲ ጥዕናኻ ዘውሕስ መኣዛዊ መግቢ ክትመርጽ ክትክእል ኣለካ ኤርትራ ከዓ እዚ ዘይበሃል ጸጋታት ኣለዋ ከምዚ ዓንተ ወይ ክብሎ ጸናሕኩ ብባሕሪ ድዩ ብመሬት እዚ ዘይበሃል ጸጋታትና ንርእሱ ክንውድቦ ክንክእል ኣለና ኣብ ሃገርና ብፍላይ መኣዛዊ መግቢ እቶም ብቐረባ ክንረኽቦም እንኽእል ዓይነት መግቢ እዮም ብፍላይ ድማ ኣሕምልቲ እቶም ሃብታም ትሕዝቶ መኣዛውነቶም ኣብ ቀዳማይ ደረጃ ዝሓዙ ምዃኖም ክኢላታት ስነ መግቢ ይምኽሩ ይኹን እምበር ነዚ ኣብ ዓድና ብቐረባን ብርትዓዊ ዋጋን ክንረኽቦም እንኽእል ኣሕምልቲ ረብሓኦም ኣብ ጥዕናና ልዑል ምዃኑ ተረዲእና ጸጋታትና ኣብ ረብሓና ከነውዕሎም ይግባእ